በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ጥበብ ኢያሱ ወዲ ሲራክ ምዕራፍ 1 ዕቤት ጥበብ ኩሉ ጥበብ ካብ እግዚአብሔር እዩ ዝመጽእ ኩሉ ጥበብ ከዓ ንዘለዓለም ንሱ እዩ ዝነብር። ነቲ ኣብ ወሰን ባሕሪ ዘሎ ሑጻ ወይ ንነጠብጣብ ዝናብ ወይ ንናይ ዘለዓለም መዓልታት ክቆጽር ዝኽእል መን እዩ? ቁመት ሰማይ ስፍሓት ምድሪ ማዕሙቕ ባሕሪ ዕምቆት ጥበብ ክንደይ ከም ዝኾነ ዝፈልጥ መን እዩ? ጥበብ ቅድሚ ኩሉ ነገር ተፈጥረት ምስትውዓል ካብ ዘለዓለም ነበረት። መበቆል ጥበብ ካብ ላዕለዋይ ሰማይ ቃል ኣምላኽ እዩ። መንገዲ ጥበብ እውን እቲ ንዘለዓለም ዝነብር ትእዛዛት እዩ። መበቆል ጥበብ ካበይ ከም ዝኾነ ዝተገልጸሉ ሰብ ደሎ? ነቲ ረቂቕ ክእለት ዝፈልጦ ኸ መን እዩ? ፍልጠት ጥበብ ዝተገልጸሉ ንመን እዩ? እቲ ዓብዪ ተመክሮ ጥበብ ዝተደረኸ ኸ መን እዩ? ኣብ ዙፋኑ ዝተቐመጠ እምብዛ ዝፍራሕ በይኑ ፈላጥ ዝኾነ ሓደ ጥራሕ ኣሎ። ንጥበብ ዝፈጠራ ባዕሉ እግዚአብሔር እዩ። ምስ ረኣያ ክብርቲ ምዃና ፈለጣ ንዝፈጠሮ ዘበለ ከዓ ብኣኣ መልኦ። ጥበብ ዘይተዋሃበቶ ወዲ ሰብ የለን። ኣብቶም ዘፍቅርዋ ግና ኣብዚሑ ኣፍሰሳ። ንእግዚአብሔር ምፍራሕ ክብርን ልዕልናን እዩ። ዘውዲ ሓጎስን ደስታን ከዓ ይደፍኣልካ። ንእግዚአብሔር ምፍራሕ ንልቢ የሕጉሶ። ነዊሕ ዕድመን ሙሉእ ሓጎስን ከዓ ይህበካ። መወዳእታ እቲ ንእግዚአብሔር ዝፈርህ ሰብ ሰናይ እዩ። ብመዓልቱ ሞቱ እውን እግዚአብሔር ክባርኾ እዩ። መጀመርታ ጥበብ ንእግዚአብሔር ምፍራሕ እዩ። ነቶም እሙናት ገና ኣብ ማህፀን ከለዉ እያ ትወሃቦም። ንሳ ካብ ጥንቲ ዘመን ጀሚራ ምሳና እያ። እቲ ዝመጽእ ወለዶ ከዓ እምነቱ ኣብኣ ከውድቕ እዩ። ምልኣት ጥበብ ማለት ንእግዚአብሔር ምፍራሕ እዩ። ንሳ ብህያባት ፈጺማ ትዕግበና። ልብና ብዝብህጎ ኩሉ ገዛናን ማዕኸናን ትመልኦ። ዘውዲ ጥበብ ማለት ንእግዚአብሔር ምፍራሕ እዩ። ብሰላምን ብምሉእ ጥዕናን ከም እትነብር ትገብረካ። ጥበብ ፍልጠትን ምስትውዓልን ከም ዝናብ ትሰድድ። ነቶም ዝቕበልዋ ድማ ክብሪ ትውስኸሎም። ሱር ጥበብ ንእግዚአብሔር ምፍራሕ እዩ። ጨናፍራ ከዓ ነዊሕ ዕድመ እዩ። ንእግዚአብሔር ምኽባር ካብ ኃጢአት የርሕቐካ። ንእግዚአብሔር ዝፈርህ ሰብ ንቁጥዑኡ ኣርሒቑ ይሰጎ። ገዛእ ርእስኻ ምምላኽ ምኽንያት ዘይብሉ ቁጥዓ ቅቡል ኣይኮነን። ከም እትወድቕ ክገብረካ ይኽእል እዩ። ተዓጊስካ ተጸብህ ድሓር በቲ ዝገበርካዮ ክትሕጐስ ኢኻ። ልክዕ እትዛረበሉ ግዜ ክሳዕ ዝበጽሕ ስቕ በል እሞ በቲ ሰናይ ጠባይካ ዝናኽ ትረክብ ኢኻ። ጥበብን ክብሪ ኣምላኽን ጥበብ በዘራርባ ልባማት ሃብታም እያ። ኃጥኣን ግና መንፈሳዊ ንምዃን ካብ ምንዓቕ ሓሊፎም ገለ ነገር የብሎምን። ጥበበኛ ክትከውን እንተደሊኻ ትእዛዛት እግዚአብሔር ሓሉ። ንሱ ከዓ ብጥበብ ክመልአካ እዩ። ንእግዚአብሔር ምፍራሕ ጥበብ እዩ። ንገዛእ ርእሱ እውን ትምህርቲ እዩ። ንሱ ብእሙናትን ብትሑታትን ይሕጐስ እዩ። ንእግዚአብሔር ፍርሃዮ ትእዛዛቱ እውን ኣይተፍርስ። ዝተኸፋፈለ ሓሳብ ሒዝካ ናብ ኣምላኽ ኣይትቕረብ። ኣብ ቅድሚ ሰብ ግብዝ ኣይትኹን። ብዛዕባ እቲ ትብሎ ነገር ተጠንቀቕ። ከይትወድቕ እሞ ኣብ ርእስኻ ውርደት ከይተምጽእ ኣይትተዓቦ። ውሽጢ ልብኻ ተንኰል ስለ ዝመልአ ንእግዚአብሔር ከዓ ስለ ዘይፈራህካዮ እግዚአብሔር ንኹሉ ምስጢርካ ክገልጽ እዩ። ኣብ ቅድሚ ጉባኤ ከዓ ከዋርደካ እዩ። ጥበብ ኢያሱ ወዲ ሲራክ ምዕራፍ 2 ኣብ ቅድሚ ኣምላኽ እሙን ምዃን። ኣታ ወደይ ንእግዚአብሔር ከተገልግል እንተደኣ ኮንካ ገዛእ ርእስኻ ንፈተና ኣዳሉ። ቁኑዕን ዘይነቓነቕን ኩን። ብግዜ ፀገም ከዓ ኣይትተሃወኽ። ኣብ እግዚአብሔር ተጸጋዕ። ካብኡ ኩቶ ኣይትፈለ።
عمود أتعلمي خدمة خبرك إيو زخون نجار أنت مسكا تقبله وردتون أنت بسحكا عجوزكم ورقي بحاوي زفتن صدقان سبات دما بوتن وردتيهم زفتنو بእግዚአብሔር ተአመን ንሱ ድማ ክሕግዘካ እዩ ብቑኑዕ መገዲ ሰጉም ተስፋኻ ድማ ኣብኡ ግበር ኣቱም ኩልኹም ንእግዚአብሔር እትፈርሁ ምሕረቱ ክትርእዩ ተጸበይዎ ከይትወድቁ ካብኡ ኣይትርሓቑ ኣቱም ኩልኹም ንእግዚአብሔር እትፈርሁ እመንዎ ኣስብኹም ከኣ ብርግጽ ክበኩም እዩ ኣቱም ኩልኹም ንእግዚአብሔር እትፈርህዎ ዘለዓለማዊ ሓጎስን ምሕረትን ሰናይ ህያባትን ክወሃበኩም ተስፋ ግበሩ እስከ ንድሕሪት ተመሊስኩም ነቲ ናይ ጥንቲ ወለዶ ሕሰቡ ኣብ እግዚአብሔር ዝተኣመነ ሰብ እሞ ዝሓፈረ ወይ ህይወቱ ሙሉእ ንእግዚአብሔር ዘኽበረ እሞ ዝተሓደገ ወይ ከዓ ንእግዚአብሔር ፀዊዑ መልሲ ዝሰኣነዶ ርኢኹም ትፈልጡ እግዚአብሔር ህያውን ብምሕረት ዝመልእን እዩ ኃጢአት ዝሓድግን ብመዓልቲ መከራና ዝሕልወናን ንሱ እዩ እቶም ብግዜ ስደት ልቦም ዝመልኦም ኢዶም ዝለመሰ ብኽልተ መገዲ ዝኸዱ ኃጢአተኛታት ሰባት ወይሎም እቲ ልቡ ዝመልኦ ፈራህ ወይሉ እምነት ስለ ዘይብሉ ሓለዋ ኣይክረክብን እዩ ኣቱም ተስፋ ዝቆረጽኩም ወይልኹም እግዚአብሔር ክፈርደኩም ክመጽእ ከሎ ደኣ እንታይ ክትገብሩ ኢኹም እቶም ንእግዚአብሔር ዝፈርህዎ ንትእዛዛቱ ኣየፍርሱዎን እዮም እቶም ዘፍቅርዎ ድማ ከም ፍቓዱ ኮይኖም ክነብሩ እዮም እቶም ንእግዚአብሔር ዝፈርህዎን ዘፍቅርዎን ክሕጉስዎ ይጽዕሩ ንገዛእ ርእሶም ከኣ ንሕጉ የግዝኡ እቶም ንእግዚአብሔር ዝፈርህዎ ኩሉ ሰዓት ከገልግልዎ ድልዋት እዮም ኣብ ቅድሚኡ እውን ገዛእ ርእሶም ትሕት የብሉ ዕቤት ምሕረቱ ከም ዕቤት ግርሙ እዩ እሞ ኣብ ኢድ ሰብ ካብ መውዳቕ ኣብ ኢድ እግዚአብሔር መውዳቕ ይበልጽ ድማ ይብሉ ኢየሩሳሌም